ጠው ኩኑ ክርቁልና እንደልዮም ነገራት አለው ጦርነት ደው ክብል ስደት ደው ክብል ጥሜት ደው ክብል ናይ ኑሮ ውድነት ደው ክብል በበረከት ክንምላ በሰላም ክንምላ እግዚአብሔር ዘገርም ነገር አድና ክሰርሕ አው ህይወትና ክሰርሕ አው ሓዳርና ክሰርሕ አው ትምህርትና ክሰርሕ እግዚአብሔር ሁሉ ነገር ሁሉ ደው ከብሎ እንደሌና ነገር ግን እግዚአብሔር ካዋን አልደለ ነገር አለ ወንደል ኮይና ዲዲ ጥራህ ትርጉም ይውልን ምን ጥራህ ትርጉም ይውልን ሕቶ ለመና ጥራህ ትርጉም ይውልን ንሕና ክንቅደስ ይግባእ መቅዳስ ኮ ሲምብል ነገር ቀሊል ነገር ኮይ በጣም ቀሊል ነገር መቅዳስ ኃጢአተኛ ሙኻን ርኩስ ሙኻን በደለኛ ሙኻን አማጽ ሙኻን ግፈኛ ሙኻን ከቢድ ለሆነ ተውጾ ነገር የለው ወይ ተውጾ ገንዘብ ወይ ተውጾ ጉልበት ወይ ተውጾ ጥበብ ወይ ተውጾ ኃይል አለው ለምሳሌ ካብ ኃጢአት ሓደ ስርቆት እዩ ክትሰርቅ እንዴት አመር ሰራ አይትርሲ ጸልማቲ አኽጣድ ካራ ወይ ሽጉጥ ክትትሕዘለካ ልጅን ሰርቆሰ ካውናዊ ብልዓል ጉልበት ከለካ ይግባ ለይቲ ሰምስ ደቀሰ ካራ ሒዝኻ ምስ አራዊት ምስ ሰባት ምስ ሕግ ሰባት ላ ተጋፋእኻ ኢኻ ትሰርቕ እዚ ጉልበት ኣለዎ ደዩ ለምስራቅ ጉልበት ተውጾሉ ለምስራቅ ምንም ተውጾ ጉልበት የለም ክትሰርቕኻ ጉልበት ወይ ገንዘብ ወይ ልኾነ ኃይል ክትጥቀም ትኽእል እምበር ካብ ስርቆት ክትርሕቕ ካብ ስርቆት ክትፍላ ካብ ስርቆት ክትእረም ግን ተውጾ ኃይል የለም ስለዚህ እግዚአብሔር ሲ ተቀደሱ ክብለና ከሎስ ታይነት ብነጻ ዝኾነ ውህብቶ ጸጋ ትዕድልቲ ይሁና ግን እንጥቀመሉ እቲ ጉልበት ዘውጽ ነገር ኢና እንጥቀማሕና እቲ ጉልበት ነውጽእ ክንረክዝ ክንብድል ክንገፍዕ ክንዛመድ ክንፈላለ ብዙሕ ጉልበት ኢና ነውጽእ ለምቅዳስ ግን ምንም ነውጾ ታይም እንትን ጊዜ ገንዘብ ጉልበት ኃይል የለን ማለት አይሙሮ ጥራሕ ክለና ይግባ خنوع لبنا يوه لبنا نصو لبنا نصو التحساسا قدس زخنا مرغختا ترحم تحز مالك زي لما لبنا أسوينا اسكي نمزنو حتياتن صدقن رخصتن نصنا نمزنو بلن بكيرنا نمزنو دخا هفتان ጉልበት ዘለው ጉልበት ዘይብሉ ሰብአይ ሰበይቲ ህፃን ዓብዪ ክሰርሖ ዝኽእል ቅድስና ኃጢአት ግን ሓደ ግዜ ድኻለ ክሰርሖ ዝኽእል ጉልበት እንድሕር ለይብልኻ ለይክሰርሖ ትኽእል ኢኻ ዓቕሚ እንድሕር ለይብልኻ ማለት እዩ ለቅድስና ግን ዓቕሚ የድሊ ንጹህ ኣተሓሳስባ እዩ ዘድሊ ማለት እዩ ስለዚ ልኾነ ነገር ካብ ህይወትና ካብ ዓድና ካብ ሓዳርና ካብ ዓለምና ክጠፍእ እንደልዮ ነገር ብዙሕ ኣሎ ድኽነት ክጠፍእ ምድጋም ከይኾነን እምበር ጦርነት ክጠፍእ ችግር ክጠፍእ ስደት ክጠፍእ ምፍልላይ ክጠፍእ ንደሊ ኢና ከቋርፅ ደው ክብል ክቆም ብህይወትና ብዓድና ብዓለምና ክሓልፍ ከይሓልፍ ማለት እዩ ደው ክብል ንደሊ ኢና መዓዘ ናይቲ ማለ ሓልፍ እዩ እንጥቀመሉ ናጋ ጽባሕ እንድሕር ናጋ ኣብዚ ሰሙን እዚ ኣብዚ ወርሒ እዚ ኣብዚ ዓመት እዚ ደው ክብሉ እንደልዮም ነገራት ብዙሓት እዮም ነገር ግን ሱቕ ኢሎም ደው ይብሉ በመሳርያ ደው ይብሉ ብጉልበት ደው ይብሉ ብምፍልላይ ብምፍርራጅ ደው ክብሉ ይኽእሉ ብምቅዳስ ብገንዘብ ኃይሊ ብናይ መሳርያ ኃይሊ ደው ክብሉ ይኽእሉ ብምቅዳስ ተቀዲስና ለእግዚአብሔር እንጠይቆ ተቀዲስና ለእግዚአብሔር ንለምኖ ተቀዲስና ለእግዚአብሔር ንቅረብ ደው ክብሉ እዮም ጽባሕ እግዚአብሔር ኣብ ማእኸልኩም ዘገርም ነገር
زدنق نجر عوي نجر كجبر يموت تقدسوا እግዚአብሔር ከመይ ዓይነት ፍቅሪ ከመይ ዓይነት አቦይ ለሰላም ዓለም ኩሉ ሰላም ካብ ተውፅኦ ገንዘብ ለጦርነት ተውፅኦ ገንዘብ ብዙሕ ግን አይተረዳይ ማለት ነው ለሰላም ኩሉ ተውፅኦ ነገር የነበራ ለጦርነት ዝወፅእ በዓለም ባዕድና ሞይትራ በዓለም ዝወፅእ ሰብ ንምጥፋእ ኮይ ሰብ ንምጥፋእ ማለት ነው ሰብስ ምሰል ዝወፅእ ገንዘብ ኣብ ዓድና እንኳ ኣብቲ ሓደ ዓመት ውሽጢ ዝተገበረ ወይ ድማ 2 ዓመት ዝተገበረ ጦርነት ዝወፅእ ገንዘብ ብዙሕ ከም ዘለና ኢንፎርሜሽን ማለት እዩ ብቢልዮናት ማለት እዩ ለሰላም ግን ምንም እስካዕ ዝወፅእ ነገር የለን በቃ ጠረጴዛ ዋንካ ተወቂዕካ ሰላም ይኾን ሕቶኻ ብቅንዕና بقدسنا لእግዚአብሔር ይኻ ተዛዲኻ ሰላም ይኾን ነይሩ ነገር ግን ዓለም በተቃራሪ ያትነብር ማለት ነው ስለዚህ እዚ ኣብ ብሉይ ኪዳን ተፈጸመ ተኣምር ለእስራኤላውያን ንእግዚአብሔር ተቀደሱ ሰባት ንእግዚአብሔር ቃልን ንእግዚአብሔር ምክርን ንእግዚአብሔር ንግግርን ላሰሙ ለኸዱ ሰባት እዚ እኮ ተፈጥሮ ምእዛዝ ኮይ نحنا كم مقولات أوينا زلوا نايدك كسر سراحي طرمت نايدك كسر سراحي نايد دوم مبال تكذي لا أكل أباي لا أكل دوم مبال بساعات بدقيقة إذا كنت تفترة مقولات كاسو سراح ما نازعي سراح نازعي سراح يا عبد تفترة من ملاس تفترة من إزاز تفترة لا زينا ورو نجار مقبار خبيدي لسماته يكال الجابر كنت خير سلسي سسرح لمقرات قال لي نجاريو مالتي بس نتصر زين ترينايو بس ما نتصر زين ترينايو نحنا بعنا نمصو ችግር نمصو ጭንቀት نمصو ጦርነት نمصو ስደት مقرات قال لي مالتي ተፈጥሮ ነገር እንኳን ምእዛዝ ሆይል እግዚአብሔር ዘይካሉ ነገር ስለዚህ የለም እስራኤላውያን ከቅደሱም ከለው ምስ እግዚአብሔር ኮኑም ከለው ከኃጢአት ከበደል ከወረሰቱ ስራው ስለዚህ አዲስ ኪዳን ለለና ህዝበ ክርስቲያን ደቀ እግዚአብሔር ዝኾና ድማ እግዚአብሔር ካዋራ ዝለለ ነገር እዚ ብዙ ነገር እግዚአብሔር ከገብረና አዲስ ኪዳን ብዙ ዝተናገረው ነገር አለ ሓደ ክልተ ክንሪ ክጅመርን ከሎ ክርስቲያን ማለት ዝተፈለየ ቅዱስ ማለት እዩ ክርስቲያን ክርባን ከለና ድማ እግዚአብሔር ሲ አዲስ ኪዳን ናዓና ዝፀውዕና ንቅድስና እዩ ከምዚ ይብል እስመ ይፀዋዕኩሙ እግዚአብሔር ለርክስ ዘነበለ ለቅድስና እግዚአብሔር ለጸውዕና ሲ ለቅድስና በይ ለርክሰት አይኮነን ይብል ቀዳማይ ተሰሎንቄ ምዕራፍ 4 ቁጥር 7 እግዚአብሔር ለጸውዕና ሲ ለቅድስና እዩ ለርክሰት አይኮነን ለኃጢአት አይኮነን ለበደል አይኮነን ለቅድስና ይጸውዕና ስለዚህ መጀመሪያ ክርስቲያን ከም እስራኤል መጀመሪያ ለቅድስና ይጸውዕና ማለት ነው ምክንያቱም ሊቀ ሐዋርያት ቅዱስ ጴጥሮስ ክናገር ከሎ ወበከመ ጸዋዕኩም ቅዱስ ውእቱ እትጸዋዕኩም ቅዱስ ከም ዝኾነ ኩኑ ቅዱሳነ በኩሉ ገዝኩሙ ንስኻትኩም ድማ በኩሉ ነገር بسرعكم بتكبركم بتحساسكم بنقدركم انت يكونوا ቅዱሳን ሆኑ ለምንታይ እትጸዋዕኩም ቅዱስ ስለዝኾነ ቅዱስ ስለዝኾነ ንስኻትኩም ድማ ቅዱሳን ሆኑ ይብልና ሊቀ ሐዋርያት ቅዱስ ጴጥሮስ ኣብ ቀዳማይ ጴጥሮስ ምዕራፍ 1 ቁጥር 15 ማለት ነው ለምንታይ እትጸዋዕና ቅዱስ ስለዝኾነ ማለት ነው ሕልፍ ኢሉ ቅዱስ ጳውሎስ አውራውያን መልእክቱ
ምዕራፍ 12 ቁጽሪ 14 ዝገርም ነገር ይነግረና ማለት ነው። ምስቲ ብሉይ ኪዳን ዝረናዮ ታሪክ ዝመሳሰል ከምዚ እዩ ወይትህድጉ ቅዱሳቲክሙ ወዘንበሌሁሰ አልቦ ዘርእዮ ግሞራ ቅዱሳን እንኳን ጻዕሩ ይሉ ብዘይ ቅድስና ለእግዚአብሔር ማንም ከቶ ፈጽሞ ዝረአዮ የለይሞ። ስለዚህ በዘይ ምንታይ በዘይ ቅድስና ለእግዚአብሔር ዝረአዮ ማንም የለይ። ሊቀ ነቢያት ሙሴ ሆነ፣ ቅዱስ ኢያሱ ሆነ፣ ቅዱስ ጳውሎስ ሆነ፣ ቅዱሳን ነቢያት ሆኑ፣ ቅዱሳን ሐዋርያት፣ ቅዱሳን ጻድቃን ለእግዚአብሔር በዘይ ቅድስና ማንም ዝረአዮ የለን። ኣብዚ ዓለም ኣብ ብሉይ ኪዳን ማለት 7518 ጌርና ኣለና። እግዚአብሔር ዝረአዮ ሰባት ብዙሓት እዮም። ኣብዚ ዓለም ግን ብዙሓት ነገስታት ሓሊፎም፣ ብዙሓት ሓያላት እውን ሓሊፎም፣ ብዙሓት ሃፋት እውን ሓሊፎም፣ ብዙሓት ነገስታት ኣብዚ ዓለም በዚ ዘመን እዚ በዚ ግዜ እዚ ኣለው። ብዙሓት ሓያላት ኣብዚ ዘመን እዚ ኣለው። ብዙሓት ሃፋት እውን ኣብዚ ዓለም እዚ ኣብዚ ዘመን ኣለው። ንእግዚአብሔር ዝረአዮ ግን የለን። ብመንኮራኩር ተወንጭፎም ፀሓይ ዝረአዩ ወርሒ ዝረአዩ ኣለው። ለዝተፈላለዩ ዓለማት ገንዘብ ስለ ዘለዎም፣ ስልጣን ስለ ዘለዎም፣ ዝና ስለ ዘለዎም ዝተፈላለዩ ዶላራት ላውፁ ብዙሓት ወንዝታት፣ ብዙሓት ቅርስታት፣ ብዙሓት ሙዚየማት ዝረአዩ ሰባት ኣለው። ገንዘብ ስለ ዘለዎም፣ ዝና ስለ ዘለዎም፣ ስልጣን ስለ ዘለዎም፣ ናይዚ ዓለም እዚ ሃፍቲ ስለ ዘለዎም ማለት ነው። እግዚአብሔር ዝረአዮ ግን የለን። እግዚአብሔር ዝረአዮ ግን ቅዱሳን እዮም። በምንታይ? በገንዘቦም ድዮም ርአዮምዎ፣ ብሃፍቶም ድዮም ርአዮምዎ፣ ብስልጣኖም ድዮም ርአዮምዎ፣ ብጉልበቶም ድዮም ርአዮምዎ፣ ብሓይሎም ድዮም ርአዮምዎ፣ ብዝናኦም ድዮም ርአዮምዎ፣ ኣይኮነን ብቅድስና። ስለዚ እቶም ዓለም ዝፀዋዕናዮም ን7518 ዝነበሩ ዘለው ሰባት ዘይረአዩሉ ምክንያት ቅድስና ስለ ዘይብሎም እዩ ማለት እዩ። ስለዚ እግዚአብሔር ሲ በዘይ ቅድስና ማንም ዝረአዮ የለይ። ምክንያቱ እግዚአብሔር ዝረአ ብቅድስና ስለ ዝኾነ። ስለዚ እግዚአብሔር ኣብ ዘመንና ዋላ በአካል እንተይረአናዮ ነገር ግን ብስርዑ በተግባሩ በተአምራቱ ሰላሙ እናሃበና በረከቱ እናዓደለና ጸጉ ክብሩ እናዓደለና ክንርእ ግን ንዓና ታየድልየና ዘክርስቲያን ታየድልየና ገንዘብ፣ ጉልበት፣ ዝና፣ ምፍልላይ፣ ርክሰት፣ ኃጢአት ኣይኮነን ቅድስና የድልየና ማለት እዩ። ምክንያቱ ብርሃነ ዓለም ቅዱስ ጳውሎስ ብዘይ ቅድስና ንእግዚአብሔር ማንም ዝረአዮ የለን፣ ፈፂሙ ዝረአዮ የለን፣ ከቶ ዝረአዮ የለን እዩ ዝብለና ማለት እዩ። ምክንያቱ እቲ ዝፀውዕና እንታይ ስለ ዝኾነ ቅዱስ ስለ ዝኾነ። ስለዚ እግዚአብሔር ኣብ ገዛና፣ ኣብ ሓዳርና፣ ኣብ ዓለምና፣ ኣብ ህይወትና ተገሊፁ ተኣምር ክሰርሕ ክንሪኦ እግዚአብሔር ብግብሩ፣ እግዚአብሔር ብተግባራቱ፣ እግዚአብሔር ብቸርነቱ፣ እግዚአብሔር ብጸጉኡ ክንሪኦ እንተደይና ካባና ዝድለ ነገር እንታይ እዩ? ቅድስና እዩ ማለት እዩ። ቅድስና ስለዚህ ክንቅደስ ይግባእ። እግዚአብሔር ቅዱስ ስለ ዝግለጽ ማለት እዩ ክንቅደስ ይግባእ። ናይ መወዳእታ ሓፂር ግዜ ስለ ዝተዋሃበኒ ሓደ ጥቕሲ ክጠቕሰልኩም ናይ ኩልና መፈፀምታ ናይ ኩልና መወዳእታ ስለ ዝኾነ ማለት እዩ። ቅድስና ኣብዚ ዓለም እዚ ጥራሕ ኣይኮነን። ቅድስና ተከዘ ምሽጋር፣ አባ ምሽጋር፣ ዝኾነ ችግር ምሽጋር፣ ስደት፣ ጦርነት፣ ረሃብ ምሽጋር ጥራሕ ኣይኮነን ቅድስና ማለት እዩ። ቅድስና እንድሕር ሃሊና ካብዚ ብላዕሊ እዩ። ኣብዚ ዓለም እዚ ክንረብር ከለና 30 60 ሚእቲ ተበዚሑ ማለት እዩ ኢና ንነብር። ናይ መወዳእታ ዓለም ኣለና፣ ናይ መወዳእታ ክብሪ ኣለና፣ ናይ መወዳእታ ህይወት ኣለና።
بزجرم ملكو بزجرم نجا እግዚአብሔር ናጋ እግዚአብሔር ጽዋ አማኸልኩም ዘገርም ነገር ከብሪሞ ተቀደሱ ናጋ ድሕር ህይወት ድሕር 80 ዓመት ድሕር 100 ዓመት ድሕር ዘዓለም ዝም ዝሓለፈ ህይወት ኣለና ናጋ ኣብዚ ህይወት أو بخبري بتسقى زلالة ما هو كنورس من كسبات كنورس أنت عايز لنا أنت عايز لنا قدسنا حدا تاسك نقرأكم أنت عايز لنا مقانون مالك برانا عالم قدس باولوس لا ورمي سبات بزلعه ملوكتو أورمي معرفش تشتغل صريح صريح خلتيه خمسيو وإذا ستجزكم ما دار حزسيو كواحد أهرنت نتأ وصيخم يخوم مخنياتهم رومي برانا لهم قدس باولوس لصحافه لا يداوينا لا يزاو لخلتيهم لا نتأثر يزايد لتوما هيزاوون مالتي كريستوس للتقبلوا سلزعمونوا كحاتيات كأمركم تتعوى سلزوتوا حزقن قدسان خوركم حزقن كحاتيات نتعوى خوركم مسؤولا وفريكم لقدسان قدسنا دنا أفريقهم لهم أنت أفريقهم لهم أنت أفريقهم لهم قدسنا دنا أفريقهم لهم نحن كنت أفريقنا نقول نحن أفريقاي مثل لا رخصة حاتئات جزا مكينة تشموعين نحن أفريقاي ولا أرترا تايز لهم زلقين تأفريقهم قدسنا أفريقهم كحاتات نتعاطيهم كحاتات الحيكم كبدر الحيكم كسرقات الحيكم اللهم تايدا أفريقهم قدسنا أفريقهم وما هيلبتو سهي وزلعلم موداتو دا موداتو خام انتاي ولا نهي زلعلم هيوتيو قدسنا مفراي موداتو تايلو مسايدهم زلهم موداتو تاي ناي زلعلم هيوت احنا قل بزو يفرال لنا زعلم قلنا زلعلم هيوت يخوني مالتي مكينة كلنا يخيل فوق كلنا يخيل مولو صندوق خداوت كلنا يخيل بستفلالي بانكتات قرشي ودولار كلنا يخيل ازي قلنا يزلعلم مودات ناي زلعلم هيوت موداتو قلنا يزلعلم هيوت يخوني كاو حزنا لنخد نقرس يلي مالتي اتزلعلم هيوت زور رسي فوق مكينة موبايل قداونتي ጫማ ይኩን በነገራችን ላይ ጫማ አይደለም መኪና አይደለም ገንዘብ አይደለም ገዛ አይደለም ይሆን ይዘዘለሁ ነገር ገዛ መኪና ሀፍቲ በዘይ ቅድስና ላይ ሁሉ ሀፍቲ ቅድስና ላይ ሁሉ መኪና ቅድስና ላይ ሁሉ ንብረት ቅድስና ላይ ሁሉ ቅርሽ ግን ናዘላለማዊ ህይወት ከወርሰና ይታለ ምክንያቱ ቅድስና አፍሪሁ መስለ መወዳቱ ኸ ናይ ዘላለማዊ ህይወትዩ አውዛ ዓለም ዝክር ነብርን ከለና ዝተፈላለ ነገር ያህልና መወዳቱ ሞት ኮን ይኸል 3 ሜትር ጀዲድ ተገኒዝና ላጉድጓድ ምን ይህናል ንኸን ነገር የለም ናዘላለማዊ ህይወት ከወርሰና ዝኸል ለመንግስተ ሰማያት ከወርሰና ዝኸል موداتو زلالماو هيوت زخنا ግን ናይ ቅድስና ፍረ ስለዚህ እግዚአብሔር ጽባህ ማዕቆልኩም ዘገርም ነገር ዘላለማው ህይወት ከውርሰኩም መንግስተ ሰማያት ከውርሰኩም እወ አቲኻ ሙፃ ዘይውሉ ጸጊኻ ምጥማይ ዘይውሉ ሕማም ይውሉ ጠሩነት ይውሉ ጥሜት ይውሉ ንፍልላ ይውሉ ስቃይ ይውሉ ዘላለማዊ ህይወት ክትወርሱስ ፍረ ቅድስና ክልኩም ይግባ ይረና ለአና ክርስቲያን ደማ ማለት ነው ስለዚህ ቅድስና አውዛ ዓለም ጥራህ ዘውሩና ለሆነ ተአምር ሰርሕና አይኮነን ማለት ነው ዘላለማዊ ህይወቱን ዘወርሰና እዩ ስለዚህ ዘላለማዊ ህይወት አውዛ ዓለም ነወርት ስለዘይኾና እትነወ ለገዛው ለዘላለም ስለለይነብር መወዳታ ዓለም ስለዘለና መወዳታ ህይወት ስለዘለና መወዳታ ዓዲ መወዳታ ሀገር ስለዘለና መወዳታ ገዛ ስለዘለና እትናይ መወዳታ ገዛና ክንወርስ መንግስተ ሰማያት ክንአቲ ዘላለማዊ ህይወት ክንወርስ
ፍረ ቅድስና ክህልየና ይግባእ ማለት እዩ። ምክንያቱ ኣብዚ ዓለም እዚ ካልእ ፍረ ክነፍሪ ደጉዓ ቆላ ሙፃእ ምውራድ ኣሎ ነገር ግን ትርጉም የብሉ ብዘይ ቅድስና ብዘይ ንጽህና ምስ እግዚአብሔር ሕብረት እንድሕር ዘይብልና ትርጉም የብሉን ማለት እዩ። እግዚአብሔር ጽባሕ ኣብ ማእኸልኩም ዘገርም ነገር ክገብር እሞ ተቀደሱ። ጽባሕ ኣብ ሓዳርና፣ ጽባሕ ኣብ ህይወትና፣ ጽባሕ ኣብ ዘለዓለማዊ ፍርዲ እግዚአብሔር ዘገርም ነገር ክገብር ክንቅደስ ይግባእ ማለት እዩ። ዝመሃረና ዝመኸረና እግዚአብሔር አምላኽና ክብር ምስጋና ንዑ ይኹን። አንጽሑ ርእሰኩም ለጌሰም እስመ ጌሰመ ይገብር እግዚአብሔር መድብን መለክሙ። እግዚአብሔር ጽባሕ ኣብ ማእኸልኩም ዘገርም ነገር ክገብር እሞ ተቀደሱ። መጽሐፈ ኢያሱ ምዕራፍ 3 ቁጥር 5 ወሳት እግዚአብሔር ወለረት እንግዲህ መስቀል ኮር ስለት ያው ለሆነ አምላክና እግዚአብሔር ቃል አምላክና እግዚአብሔር ስሙ ተኸበረና ተመስገነ።